ሰላም ክቡራት ተኸታተልትና እንኳን ኣብ ጊዜ ቻናል በሰላም መጻኹም እንዳበልኩ ነዚያ ቻናል ንምትብባዕ ሳብስክራይብ፣ ሼር፣ ላይክ ብምግባር ደገፍኩም ኣይፈለና እንዳበልኩ ናብ ዝቕጽል መደብ ከሰጋግረኩም። ሓንቲ ኢትዮጵያዊት ዝወለደቶ ቆልዓ ኬራየት ብኮሮና ምክንያት ህይወታ ሓሊፉ። ወይዘሪት ወገን ደበላ ኣብ ሜሪላንድ ታኮማ ፓርክ ኣብ ዝበሃል ቦታ ተቐማጢት ኮይና በዓልቲ ሓዳርን ኣደርባዕተ ቆልዑትን ነይራ። ወይዘሪት ወገን ደበላ ምስ በዓል ቤታ ኣቶ ይልማ ኣስፋው ቅድሚ 10 ዓመት ምስ ክልተ ደቆም ካብ ኣዲስ ኣበባ ናብ ኣሜሪካ ኣትዮም። ኣቶ ይልማ ኣስፋው ናይ ስኩል ባስ ሰራሕተኛ ኮይኖም ይሰርሑ። ሰበይቶም ድማ ኣብ ዝተፈላለየ ስራሕ ትነጥፍ ዝነበረት ኮይና ዝበዛ ግዜያ ቆልዑት ኣብ መባይ ተሕልፎ ዝነበረት እያ። ኣቶ ይልማ ከም ዝበልዎ በዓልቲ ቤቶም ወይዘሪት ወገን ደበላ ኣብ ግዜ ጥንሲ ወላ ሓደ ናይ ጣና ፀገም ከም ዘይነበራ ቀጻሊ ሕክምና ከም ትከታተል ከም ዝነበረት ገሊፆም። ማርች 19 ሕክምና ከም ዝኸደትን ረስኒ ከም ዝነበራ ነቲ ዶክተር ሓቢራቶ። እቲ ዶክተር ዘድሊ ምርመራታት ድሕሪ ምግባር ደሃን ከም ዝኾነት ነጊርዋ ብድሕሪኡ ናብ ገዛ ተመሊሳ። እንተኾነ ግና ድሕሪ 2-3 መዓልታት እንዳበርታ ኸይዱ። ኣብ መወዳእታ ኣብ ሜሪላንድ ኣብ ዝርከብ ሆስፒታል ምስ ከደት ኩሉ ነገር ተቐያይሩ። ዶክተራት 50% ናይ ምትንፋስ ፀገም ከም ዘለዋ ንሰባያ ሓቢሮሞ። እንተኾነ ግና ነቲ ቆልዓ ንኽውለድ ሓደ ወርሒ ስለ ዝተረፎ ህይወቱን ምትራፍ ብመጥባሕቲ ከም ዝወፅእ ተሓቢሮም። ማርች 25 ነቲ ቆልዓ ብመጥባሕቲ ከም ዝወፅእ ተገይሩ። ወይዘሪት ወገን ደበላ ዝተገበረላ ምርመራ ብኮሮና ከም ተተሓዘት ተፈሊጡ። እንተኾነ ግና ካብ ግዜ ናብ ግዜ እንዳበርትዓ ከይዱ። ድሕሪ ዝተወሰነ መዓልታት ድማ ህይወታ ሓሊፉ። ኣቶ ይልማ ድማ ከምቲ ኣብ በዓልቲ ቤቶም ዘጋጠመ ኣብ ካልእ ስድራ ቤታት ንኸየጋጥም ክጥንቀቑ ከም ዘለዎም ለበዋ ሂቦም። ንሟቲት መንግስቲ ሰማይ ዋርሳ ንስድራ ቤት ድማ ጽናት ያብኩም